ስላሴታት ኣይበሉናን። ولم يعبدوا الروح القدس። ሓንቲ ዝገርመና ሓንቲ ነገር ኣሎ። ኣብ ወልድ መንፈስ ቅዱስ፣ መንፈስ ቅዱስ መን ኣሎ ዝተገዝኦ? ንኣብነት መን ኣሎ? መንፈስ ቅዱስ ኣይነበረን ኣብቲ ግዜ እቲ። ኢየሱስ ክዛረብ እንከሎ ስብሓን መንፈስ ቅዱስ ብፍጹም ኣይነበረን። ድሕሪ ልደት የሱስ፣ የሱስ ምስ ተሰቐለ ድሕሪ ልደቱ ብ250 ናብ ቆስጠንጠንየ ተኣኪቦም መጅማዕ ገይሮም ዝሃብዎ ንኣምላኽነት ናይ የሱስ ናይ መንፈስ ቅዱስ ማሕበር ገይሮም ዝሃብዎ እዚ ነገር እዚ ከምቲ ልክዕ ንየሱስ ከማን ኣምላኽነቱ ብማሕበር ገይሮም ዝሃብዎ ብቅድሚ መንፈስ ቅዱስ ልክዕ ብከምኡ ዝተዋሃበ እዩ። ብከመይ እንተበልካኒ ኣብ ሉቃስ 13:32 ክንመፀ ኢና። መንፈስ ቅዱስ ኣይተጠቀሰን ብፍጹም። فብጣዕሚ ይገርም እዩ እቲ ናይ ክስታይ ማለት እዩ። ومن المؤكد أن كتبة الأناجيل لم يعرفوا إطلاقا بالتثليث። እቲኦም ወንጌላት ዝፀሓፉ፣ ኣርባዕተ ወንጌላት ዝፀሓፉ ብፍጹም ብሰለስተ ስላሴታት ኣይመሃሩን፣ ብፍጹም የለን። لأنهم لم يكتبوا፣ ስለ ዘይፀሓፍዎ لم كتبوا سبحان الله። ከምኡ 250 تقريبا قبل إقرار تلك العقيدة እዚኣ ናይ ሃይማኖት ናይ ክርስትና ክሳይ ከምዚኣ ክገብርዎ ከለዉ المجمع القسطنطينية الأولى أصبحت فيه الروح القدس انتخابا። ኣብ 250 ድሕሪ ልደቱ የሱስ ኣብ ሽዑ እያ ተመሪፃ እዚኣ መንፈስ ቅዱስ ኣምላኽነት ዝተዋሃበታ። እዚ ከዓ ኩሉ ሰብ ክትፈልጦ ኣለካ። ኣሚነ ኢልካ ምምኻድ ኣይኮነን። እዚ ነገር እዚ ብሂወትካ እዩ። ፅባሕ ንግሆ ከዓ ክትወልድ ኢኺ፣ ክትወልድ ኢኻ። ደቂ ከዓ እዚኦም ከዓ ሪስፖንስብል ነስኻ ኣብ ሓላፍነት ናትካ እዮም ዝኾኑ። እዚ ነገር እዚ ቀሊል ነገር ኣይኮነን። ትም ኢልካ ነገር ትሕለፍ ነገር ኣይኮነን። الروح القدس هي نص سبحان الله افتتاحي الإنجيل። እዚኣ መንፈስ ቅዱስ ተሪእናያ ኣብ ወንጌል ንኣብነት እስከ ብከመይ እያ እድሪስ ስኻ እዚኦም ሃዋርያት ሲ ብመንፈስ ቅዱስ ኣይመሃሩን ወይ ጸሓፉን ኢልካ ድብል ሕቶ ክለዓል እዩ። ንኣብነት መጽሓፍ ቅዱስ ክሳይ የብለና ማለት እዩ። መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 1 ፍቕዲ 1 እንታይ ኢሉና? في البدء كانت الكلمة፣ ቀዳማይ ቃል ነይራ። في البدء كانت الكلمة والكلمة كانت عند الله፣ እቲ ቃል ከዓ ምስ ኣምላኽ ነይራ ብለና ኣሎ። والكلمة كان الله፣ ወቲ ቃል ከዓ ኣምላኽ ነይሩ ኢልና። ኣብዚ መንፈስ ቅዱስ ኣበይ ኣሎ? ሲምፕል ሕቶ ከም ሰብ ክሓትት እየ። መንእሰይ እየ፣ ወዲ ሰብ እየ፣ ፍጡር እየ። እዚ ከዓ ኣገዳሲ ነገር ብህይወተይ እዩ። ሓፍተይ እዚ ህይወትኪ ዝተኣሰረሉ ነገር እዩ። ተሓታቲት ኢኺ። ፅባሕ ንግሆ እዞም ደቂ ክትዕብዮም ዘለኻ ከዓ ኣብ ርእስኺ እዮም ክሕተቱ። ስብሓንላህ ዝኾነ ነገር ዘጋጥሞም ክሕተቱ እዮም ከዓ። ኣበይ ኣሎ እዚ? ሕጂ ዮሃንስ ኣብዚ ዮሃንስ ኣብ ወንጌል ዮሃንስ ምዕራፍ 1 ፍቕዲ 1 እንታይ ኢሉና? في البدء كانت፣ ቀዳማይ ቃል ነይሩ፣ እቲ ቃል ከዓ ምስ ኣምላኽ ነይሩ፣ እሱ ከዓ ምስ ኣምላኽ ነይሩ፣ እሱ ከዓ ኣምላኽ ነይሩ። መንፈስ ቅዱስ ኣሎ ድዩ እዚ? ስለምንታይ ዘይመሃረና? ዘንጊዑ ድዩ እሱ? مش موجودة يعني የላን ብፍጹም። هل عرفها يوحنا? ዮሃና ይፈልጣ ነይሩ እዚኣ መንፈስ ቅዱስ? መንፈስ ቅዱስ ከም ዘሎ ኣምላኽ ምዃኑ ሓደ ኣካል ምዃኑ ይፈልጥ ነይሩ ወላ ኣይፈለጠን? ወላ ስለ ዘየላ እዩ ኣይጸሓፈን ኣብዚ። وكيف يكون الله سبحانه وتعالى عنده الله? ኣምላኽ ከ ምስ ኣምላኽ ይኸውን? ከመይ ገይሩ ኣምላኽ ምስ ኣምላኽ ይኸውን? ክትግረም ትኽእል ኢኻ፣ ክትገረም ትኽእል ኢኻ ካብቲ ሕቶ ናተይ። ግን ሕቶ ጥራይ ኣይኮነን፣ ካብ መጽሓፍ ቅዱስ ክሓተኪ እስከ ብኡ ከምጽኦ። ኣበይ ኣሎ? ኣብ መዝሙር ዳዊት፣ ኣብ መዝሙር ዳዊት ምዕራፍ 101፣ ምዕራፍ 101 ፍቕዲ 1። መዝሙር ዳዊት ምዕራፍ 101 ፍቕዲ ካብ 1 ጀሚርካ እንተ ርኢኻዮ፣ ስብሓንላህ፣ ኣምላኽ ንኣምላኽ ኢልዎ፣ ጎይታ ንጎይታ ኢልዎ፣ ብየማነይ ከፍ በል ኢልዎ። እንታይ እዩ? እንታይ እዩ? ጸወታ ድዩ ኣሕዋተይ? ኣምላኽ ንኣምላኽ ኢልዎ ኣብዚ ይብል ኣሎ። እዚ ስለምንታይ ኣምጺኣልካ? እዋ፣ እዚ ሕቶ ትሓትት ዘለካ ሕቶ ማለት ሕቶ ኣይኮነን ከማን፣ ከመይ ጌርካ ምስ ዝሓትት ዝብል ይለዓል ስለ ዝኾይኑ። ስለ ዝኾነ ኣብ መጽሓፍ ቅዱስ ኣቲኻ እውን ኣብ መዝሙር ዳዊት 101፣ ምዕራፍ 101 እንተ ርኢኻዮ፣ ኣብ ስብሓን ኣምላኽ ጎይታ ንጎይታ ኢልዎ ክብል እዩ። እሱ ይኮነን እቲ ሓሳብና፣ ግን እቲ ሕቶ ከም ሕቶ ሓቶ ኣለኹ። ኦፍ ኮርስ ከመይ ገይሩ ኣይፈልጥ ኣይነበረን። وكيف يكون الله سبحانه وتعالى عنده الله? ከመይ ገይሩ ኣምላኽ ኣምላኽ ይህልዎ? ወከመይ ገይሩ ከ ኣምላኽ ምስ ኣምላኽ ይነብር? ኣብዚኣ ወንጌል ዮሃንስ 1 ምዕራፍ 1 እንተ ርኢናያ ብጣዕሚ ይገርም እዩ ማለት እዩ። ንቐጽል። كيف يكون الله سبحانه وتعالى كلهم يقولون نعم፣ እወ ኣምላኽ ሲ ኣምላኽ እዩ። እዚ ኣምላኽ ከ ንዘርኣለም ዝነብር ድዩ? ኣዘሊ ንዘርኣለም መዋእል ዝነብር ድዩ እዚ ኣምላኽ እዚ? ምስ ኣምላኽ ዝነበረ? እወ ክብሉና እዮም ኣሕዋት ክርስትያን። إذن في البدء كانت الكلمة፣ ቀዳማይ ቃል ነይራ። ኦኬ፣ ዮሃንስ ዝበለና اقرأ إنه كان፣ ዮሃንስ ኣረጋጊጹ እዩ ቀዳማይ ቃል ከም ዝነበረ ይብለና ኣሎ። هل كان هذا فقط أقنومين بس? እዚኦም ክልተ እዮም ነይሮም? ኣምላኽን ቀዳማይ ቃል ነይሩ፣ እቲ ቃል ከዓ ምስ ኣምላኽ ነበረ። እዚኦም ክልተ ኣካል እዮም ነይሮም? ስላሴ፣ ከመይ ገይሩ ስላሴ ኮይኑ? ክልተ ክኸውን ነይርዎ ማለት እዩ። ክልተ ክኸውን እዩ ነይርዎ ማለት እዩ። طيب تفضل ኣዳምሶን። نعم. እዋ፣ ሕጂ ምናልባት ኣብዚ طيب. ኦኬ፣ ሕጂ እንታይ ይመስለካ? ጽቡቕ፣ ብጣዕሚ ገሊጽካዮ ኣለኻ ነቲ ሰለስተ ስላሴ ዝበሃል። ግን እቲ ኣንጻር ናቱ ዝገርም ኣብ ዘዳግም 6:4 እንታይ እዩ ዝብል? እግዚኣብሔር ኣምላኽና ሓደ እግዚኣብሔር እዩ ይብል፣ ሓደ እዩ ዝብል። ስለዚ ወላ ኣብ ኢሳያስ 43:11 እውን ኣነ ኣነ እግዚኣብሔር ብጀካይ ካልእ የልቦን ይብል። እግዚኣብሔር ኣነ እየ ካልእ የልቦን፣ ብጀካይ ኣምላኽ የልቦን። ኢሳያስ 45:5 ኣነ ኣምላኽ እየ ብጀካይ ከቶ የልቦን። ኢሳያስ 46:9 ኣነ ኣምላኽ እየ ብጀካይ ከቶ የልቦን ይብል። ማለት ኣነ እየ ዝብል። ኣነ ክብል ከሎ ሕጂ ናይ ሰለስተ ዝገልጽ እውን ኣይኮነን። ምኽንያቱ ሓደ ሓደ ግዜ ንሕና ዝብል ኢሎም ኣብቲ ናይ ዘፍጥረት ንሕና ስለ ዝበለ ወይ ድማ፣ ከም ምስልና ስለ ዝበለ ብዙሓት እዮም ኢሎም፣ ነቲ ሰለስተ ስላሴ ከጥብቕሉ ዝደልዩ ኣለዉ። ነገር ግን ብዛዕባ ናቱ ናይ ገዛ ርእሱ ክዛረብ ከሎ ኣነ እንዳበለ እዩ ዝዛረብ። ኣነ፣ ኣነ እንዳበለ ዝዛረብ ማለት እዩ። ስለዚ ኣነ ኣምላኸ ብጀካይ ከቶ የልቦን እንድሕር ኢሉ ሓደ ኣምላኽ ኣሎ ማለት እዩ። ሓደ ኣምላኽ ምህላው ከዓኒ ዘዳግም 6:4 ገልጾ ኣሎ። ኣምላኽና ሓደ እዩ፣ እግዚኣብሔር እዩ ይብሉ ኣለዉ። ወእስራኤል እግዚኣብሔር ኣምላኽና ሓደ፣ ሓደ ይብሉ ኣለዉ። ከመይ ገይሩ እዩ ሰለስተ ኣለዎ ትብሉ? ሰለስተ እዩ ትብሉ። እዚ ሕጂ ሓደ ካብቲ መፅሓፍ ቅዱስ ባዕሉ ዝገልጾ ዘሎ ማለት እዩ። ከምኡውን ናይ ኣብ እስልምና መርገጽ ኣብዚ ምናልባት ከየበልናዮ፣ ከይገልጽናዮ ክንሓልፍ ዘይንደሊ፣ ኣብ ሱረት ኣልእኽላስ ወይ ከዓ ምዕራፍ 12 እንታይ ይብል? ቁል ሁወ ላሁ ኣሓድ፣ ኣላህ ሓደ ምዃኑ ገልጽ ማለት እዩ። ሓድነት እዩ ንሕና ንዛረብ ዘለና፣ ሰለስተ ከም ዘይኮኑ ምናልባት ኣብ ካልእ ቀስ ኢልና እውን ንመፅኦ ንኸውን። እንታይ ኢሉ ኣብ ቁርኣን ማለት እዩ ብዛዕባ እዚ፣ ወላ ብዛዕባ ሰለስተ ስላሴ ኣብ መፅሓፍ ቅዱስ ዘየለ ኣብ ቁርኣን እዩ ተገሊጹ ዘሎ። ሰለስተ ስላሴ ዝበሃል፣ ሰለስተ ስላሴ ኣይትበሉ ዝብል ማለት እዩ። ሰለስተ እዩ ኣምላኽ ኣይትበሉ ዝብል፣ ምኽንያቱ ይብሉ ስለ ዘለዉ እዩ እምበር ስለተጻሓፈ ወይ ከዓ ስለ እቶም ነቢያት ተኣዘዙ ኣይኮነን። ማንም ነቢ ካብቶም ዝሓለፉ ዝተኣዘዘ ብዛዕባ እዚ ጉዳይ እዚ የለን። ስለ ዘየለ ተጻሓፈ ነገር ወይ ከዓ ኣብቲ ናይ ናታቶም ነገር ፍጹም የለን። ስለ ዘየለ ከዓ ኣላህ እንታይ ይብል ኣሎ? ኣይትበሉ፣ ኣይትበሉ ንስኻትኩም ሕጂ ትብልዎ ዘለኹም እምበር ብጽሑፍ እንተኾነ ብመሰረቱ ሰለስተ ስላሴ ዝብል ኣብ መፅሓፍ ቅዱስ የለን። ኣምላኽ ሰለስተ እዩ ዝብል የለን፣ ግን ኣምላኽ ሓደ እዩ ዝብል ዘሎ። እግዚኣብሔር ኣምላኽና ሓደ እዩ ዝብል ዘሎ። ስለዚ እዚ እውን ሓደ ካብቲ ብዛዕባ እዚ ጉዳይ እዚ ዝገለጾ እዩ ማለት እዩ። ስለዚ ሕጂ፣ ኣብዚ ሕጂ ንሕና ሸኽ ኢድሪስ ርትዓውነት ክንብል ከለና ስነ መጎተ ክበሃል ከሎ ሓደ ሰብ፣ ብርትዓዊ ነገር ክቐርብ ክኽእል ኣለዎ። እምነት ጥራሕ ሰብ ክኣምን ይኽእል እዩ። እምነት ድሌቱ እመን፣ ወላ ንሓርማዝ ንእምኒ ንገለ እውን ኣምላኽ ኢሎም ይኣምንዎ እዮም። እዚ እምነት እዩ። ግን ሕጂ ኣብ ምንታይ ኢና ንሕና ንመፅእ ዘለና? እቲ ሓንጎልና እስኪ ነስርሓዮ ኣብ ዝብል ኢና። ነስርሓዮ ሓንጎልና። ኣምላኽሲ ከመይ ገይሩ እዩ ሰለስተ ዝኸውን? መርትዖ ከለካ ድዩ ዝብል እዩ። ሕጂ እቲ መርትዖታት ዘየለ ኮይኑ ንረኽቦ ኣለና ማለት እዩ። ግን ብኣንጻሩ ኣምላኽ ሓደ ምዃኑ ይገልጽ ኣሎ። ሓቀይ ዶ? እዚ ሕጂ እቲ ኣብ መንጎ ሓደ መፅሓፍ ቅዱስ እንታይ እዩ ዝገልጾ ዘሎ? ኣምላኽ ሓደ ምዃኑ እዩ ዝገልጽ ዘሎ። ሰለስተ ምዃኑ ኣይኮነን ዝገልጽ ዘሎ። ግን ከመይ ጌርኩም ንስኹም ሰለስተ ኢልኩም ትገብርዎ ኣለኹም እዩ ዘሎ እቲ ሕቶ ማለት እዩ። ስለዚ፣ እንሻላህ ክንዋስል ኢና። ትፈደል ኢድሪስ። ባረከላሁ ፊኩም። ጽቡቅ ኣለኻ ዳምሰ እንድበልካዮ ሓድነት ናይ ፈጣሪ እዩ። ኦኬ፣ ሕድር ሊ ረقم 1 ምሽርፍ። ባረከላሁ ፊክ። ልክዕ ከምቲ ድበልካዮ ስብሓንላህ፣ እቲ ዘረባ ከምቲ ክሳይ ዝበሎ፣ ኣምላኽ ሓደ፣ وكيف يكون الله سبحانه وتعالى عنده الله ኢልና ነርና፣ ሓቲትና ነርና። ونادى يسوع ንኣብነት ሉቃስ እንታይ ይብለና? قال لنا إن آخر كلمة قالها المسيح عليه السلام على الصليب፣ ካብ መልሓስ የሱስ ዝወፀት ናይ መጠረሽታ ቃል፣ ኣብ ክሳይ ከምቲ ንሶም ዝብልዎ ሕጂ መስቀል ተሰቂሉ መይቱ ገለ ክብልዎ፣ ኣብ መጠረሽታ ቃል ካብ መልሓሱ ዝወፀት ድሕሪ ዘይተዛረበ ቃል እንታይ የሱስ? እዚ ኣብ ቅድምና ንሪኣ ዘለና ወንጌል ሉቃስ 23:46 እንታይ ኢሉ የሱስ? ونادى يسوع بصوت عظيم። ኣበይ እንከሎ ሕጂ ከምቲ ንሶም ዝብልዎ وقال يا أبتاه፣ ኣብ መስቀል እንከሎ ስብሓንላህ፣ وقال يا أبتاه، يا أبتاه في يدك أستودع روحي፣ መንፈሰይሲ ኣብ ኢድካ የማርኾ ኣለኹ። ያኒ ከምቲ ጽሑፍ ዘሎ ቅድምኹም ዘሎ፣ ሶሪ፣ ሙምክን እቲ ክሳይ፣ ፍልፍል ክብል፣ ንእሽተይ ንእሽተይ ምፍላይ ክህልዎ ክእል እዩ ካብቲ ኣነ ዘንብቦ፣ ግን እቲ ጽሑፍ ንእማና ኢለ ቅድምኹም ኣምፅኦ ኣለኹም። ለኣኑ እቲ ኣነ ዘንብባ ዳምሰን እውን ከንብባ ይፀገም የለን ማለት እዩ። ونادى يسوع بصوت عظيم وقال يا أبتاه في يدك أستودع روحي። ሕጂ وبعد، يعني بغض النظر ንኣብነት ብዘይገድስ እንተ ሓቲትና عن اختلاف آخر كلمة قالها المسيح على الصليب بينما ካልእ ቃል ኢሉ ድዩ እዚኣ ድዩ ኢሉ እቲ ቅድምና ዘሎ ሕጂ ንሪኦ ኣለና። ኣብ መስቀል እንከሎ መጠረሻ ዝበለሳ ቃል ኢሳያ ንሪኣ ኣለና። قبل أن يكون هذا النص ينفي ألوهية المسيح رأسا፣ ኣምላኽ ከም ዘይኮነ እዚኣ ቃል እዚኣ ንየሱስ ሓቂ ብሓቂ ተረጋግጾ እያ እንታይ ምዃኑ። እቲ መንፈስ ናይ የሱስ ከ እንታይ እዩ? መንፈስ ኣምላኽ እዩ። መንፈስ ቅዱስ ሕጂ ኣምላኽ እዩ። መንፈሰይሲ ኣብ ኢድካ የማርኾ ኣለኹ በቃ ክብል እንከሎ ሕጂ የሱስ ኣብዚ ክንሪኦ ከለና እንታይ እዩ እቲ መንፈስ ናቱ? መንፈስ ናይ የሱስ እንታይ እዩ ነይሩ? መንፈስ ናይ ሕጂ ኣነ እንተ መይተ ኣዳምሶን ሓወይ እንታመይቱ፣ ፊዮሪ ሓፍተይ እንታመይቱ፣ እቲ መንፈስ ናትከ ኣብ ኣምላኽ እዩ ዝኸይድ፣ እቲ ስጋ እዩ ተርፍ። መንፈስ ናይ የሱስ ከ ኣምላኽ ድዩ? መንፈስ ኣምላኽ ካብ ዝኾነ? ኣምላኽ ካብ ዝኾነ? ወላ እንታይ እዩ? ሰብ እዩ፣ መንፈስ ናይ ሰብ ከ ኣለዎ። ኣምላኽ እዩ፣ መንፈስ ናይ ኣምላኽ ከ ኣለዎ። ከምኡ ክትብለኒ ኢኻ፣ ብፍጹም ኣይትኸውን እያ። የላን ብፍጹም እዚ ትብሎ ዘለኻ። ከምኡ ከም ሓሳብ እዮም ዝህቡኻ እምበር የለን። ግን እቲ ፍጥረት ኣብ ውሽጢ ልብኻ ዘሎ ይነግረካ እዩ ኣምላኽ ከም ዘይኮነ። كيف يكون الله سبحانه وتعالى في نفس الوقت ኣምላኽ መንፈስ እዩ እንዳበልካ እንዳኻና ኸዓ የሱስ ከዓ መንፈስ ኣለዎ። እቲ መንፈስ ናቱ ኸ? ድሓር ከ እቲ ዝወፀ መንፈስ ናይ ሰብ ድዩ ዝወፀ ወላ እቲ መንፈስ ናይ ኣምላኽ? ሕቶ ዓቢ ዘለዎ እዚ። أرى المتكلم هنا ناسوت، سبحان الله، أنت، والسؤال هنا، سبحان الله، أي روح يتكلم بها الناسوت؟ هل هي روح ناسوتية أم الروح إلهية؟ እዚ መንፈስ ዝብሎ ዘሎ፣ መንፈሰይ ኣብ ኢድካ የቐምጦ ኣለኹ፣ በቃ፣ ኣማርኾ ኣለኹ ዘሎ፣ መንፈስ ናይ ኣምላኽ እዩ ዝበሎ መንፈስ ናይ ሰብ? መልሲ የለን፣ መልሲ የለን። እንታይ መንፈስ ንሕና ሕጂ መንፈስ ቅዱስ ኣምላኽ ክትህቦ ኢኻ ብዘይ ጥርጥር፣ እቲ ጻዕዳ ርግቢ። እዚ መንፈስ ናይ የሱስ ከ ኣምላኽ ዲኻ ክትህቦ ወላ መንፈስ ናይ ሰብ? እቲ ሰብ ሰብ እዩ ክትብለኒ ኢኻ። እቲ መንፈስ ናቱ ኸ እንታይ እዩ? ከምዚ ናተይ ናትካ መንፈስ እዩ ወላ ፍልይ ዝበለ እዩ? እንታይ እዩ እቲ መንፈስ ናቱ? መንፈሰይሲ ኣብ ኢድካ፣ እዎ፣ ከም ፍልይ ዝበለ እዩ እንታይ ኢልካኒ? መንፈሰይሲ ኣብ ኢድካ የማርኾ ኣለኹ ይብሎ ኣሎ። እሞ መን እዩ? ብጣዕሚ ንዓኹም ገዲፈ ኣለኹም። لو كان المسيح إلها لامتنع العجز عن الموت عليه። ብፍጹም ኣምላኽ ነይሩ እንተትኸውን ሞት ኣይምሞተን ነይሩ። ሞት ኣይሰዓሮን። መን እዩ ሞት ተሲእዎ? ኣምላኽ ተሲእዎ። ስለ ዝተሰዓረ። እቲ ስዕረት እንታይ ድዩ? እንታይ እቲ ስዕረት? ኣምላኽ እምበረ ተሲእዎ ኩሉ። سبحان الله። واللاهوت لكان مجتمعين فيه لم يفترقان لحظة واحدة። ከምቲ ንስኹም ቀሊ ክርስትያን፣ ካቶሊክ ይኹን፣ ኦርቶዶክስ ይኹን፣ ፕሮተስታንት ይኹን፣ ከኒሻ ይኹን፣ ኩሎም ንሓንቲ ምፍታሕ ዓይኒ ኣይፈላለዩን እዮም ትብሉ ኢኹም። ትብሉ ኢኹም። እቲኦም ሰለስተ ኣካላት ኣይፈላለዩን እዮም፣ ሓደ እዮም። لم يفترقا رمشة عين እዮም ዝብሉ። سبحان الله። لا يفترقان لحظة واحدة። يبقى الروح القدس ناسوته حتى الروح للآب። እቲ መንፈስ ናይ የሱስ ኣብ ኣቦ ክኸይድ እዩ። ከምኡ እንተኾይኑ፣ فلماذا سيكون مرجعه? እንታይ ኣሎ ግን? መርጃዕ፣ እንታይ ኣለኩም? መስረጃ ካብ መጽሓፍ ቅዱስ እንታይ ኣለኩም ከምዚ ዝብል? የለን፣ ናይዚ ኸኣ የለን። لا شيء። لا أظن أن فقط أن طلب إله روح الناسوت። ከመይ ገይሩ እቲ ኣካል ናይ ኣምላኽ ሲ ብኣካል ናይ ኣምላኽ ካሊእ ከበራትዖ ይደሊ? ሕቶ ብክሳይ ዘለዎ እዩ። እቲ ንዓይ ዝገርመኒ ብሩሕ ላሂ፣ ስብሓንላህ። እቲ ዝገርም እንታይ ኣሎ መስለካ ኣዳምሶን? ኩሉ ዝሓሊፉ ማቴዎስ፣ መታ ወሉቃ قالوا في إنجيلهما፣ ማቴዎስን ሉቃስን ኣብ ወንጌላቶም እንታይ ኢሎም? عن المسيح፣ ብዛዕባ የሱስ ክዛረቡ እንከለዉ፣ كان يخرج الشياطين المصروعين والمجانين لا بقوته الذاتية ولكن بروح الله። እንታይ ኢሎም? رقم 2። እንታይ ኢሎም? ኣቲና ብረቅም 2 ምሽሩፍ፣ ባረከላሁ ፊክ። ንሕና ሕጂ ነቲኦም ንሓቶም መን እዮም? እቲኦም ንሓቶም፣ እቲኦም ንማቴዎስ ክንሓትት ኢና፣ ካብ ኤግዛምፕል ንሱ ጸሓፊ ስለ ዝኾነ፣ ንክሳይ ክንሓትት ኢና፣ ንሉቃስ ክንሓትት ኢና፣ ንሱ ኸኣ ጸሓፊ ስለ ዝኾነ። እንታይ ይብለና ሕጂ እዚኦም? ዝገርሙኻ እዚኦም ከ እንታይ ኢሎም? ስብሓንላህ፣ እዚ ኩሉ ተኣምራት ዝገብሮ ዝነበረ፣ እዚ ኩሉ ነገራት ብሓይሊ ናይ ኣምላኽ፣ ብጽንዒት ናይ ኣምላኽ ይብለና። ስብሓንላህ፣ ከምቲ ልክዕ ክሳይ ዝበሎ። ولكن بروح الله وبإصبع الله وهو تعبير آخر። እዚ ኸኣ ካሊእ፣ ከም ካሊእ ግልጺ ማለት እዩ፣ ከምቲ ልክዕ ኣብ ቁርኣን ዝገልጾ ማለት እዩ። بقوة الله፣ ስብሓንላህ። وأبرئ الأكمه والأبرص وأحيي الموتى بإذن الله። እቲኣ بإذن الله እንታይ ማለት እዩ? بإصبع الله، بروح الله። ልክዕ እሱ እዩ እቲ ክሳይ፣ ክእለት ናይ ኣምላኽ። ንኣብነት ንሕና ሕጂ የሱስ፣ እስኹም የሱስ ትብሎ፣ ንሕና ዒሳ ንብሎ። እቲኦም ግሪካውያን ከኣ እንታይ ይብልዎ? ስብሓንላህ፣ ዒሶ ይብልዎ። ልክዕ ንሕና ከምዚ ንብሎ። እቲኦም ኣይሁድ ከኣ እንታይ ይብልዎ? ስብሓንላህ፣ የሾ ይብልዎ። እቲኦም እንግሊሽ ከኣ ጂሰስ ይብልዎ። እስኹም ከኣ ኢየሱስ ትብልዎ። ፍልልይ ከምቲ እቲኣ ናይ እስላም ዘላ ኩላ ካብ ካሊእ ክሳይ ስለ ትኸይድ፣ ካብ ካሊእ፣ ያዕኒ፣ ስብሓንላህ፣ በቃ ኔጋቲቭ ስለ ትኸይድ እንታይ ኮይኑ? ብሓይሊ ኣምላኽ ክንዲ ይብሉ፣ ብጽንዒት ኣምላኽ ኢሎም። ብጽንዒት ኣምላኽ፣ ብመንፈስ ኣምላኽ፣ ብክእለት ኣምላኽ ኢሎም። ንሕና እሳ እያ እቲኣ ቃል። ኣብ መጠረሽታ፣ وأبرئ الأكمه والأبرص وأحيي الموتى بإذن الله። እቲ ዕዉር ብሓይሊ ናይ ኣምላኽ ይሕዎ ነይሩ፣ ይፈትሖ ነይሩ። እቲ ጸማም ብሓይሊ ናይ ኣምላኽ ዓይኑ ይፈትሑ። ካብ ሞት ብሓይሊ ናይ ኣምላኽ ይትስእ ነይሩ። ኪድ በል፣ ተሓዲጉልካ ኣሎ፣ ሓጢኣትካ ኢልዎ። ሓዲገልካ ኣለኹ ይበሎን፣ ተሓዲጉልካ ኣሎ ይብሎ ነይሩ። እቲ ሓጢኣት ዝገበረ ማለት እዩ። ተረዲእኩም ኣለኹም? ባኒ ከባዝሕ እንከሎ ኢዱ ኣብ ሰማይ ኣልዒሉ ጸሎት ምስ ገበረ ካብ ሓሙሽተ ሓባ ናብ 5000 ገይርወን። ናብ መን እዩ ኢዱ የልዕል ዝነበረ? የልዕል ነይሩ። ከምቲ ጸሎቱ ዝገብሮ ቀጻሊ ኣብ ኣምላኹ፣ ኣብ ወንጌል ዮሃንስ 17:1፣ ጸሎት ኣምላኸይ፣ እቲ ክብረት ንስኻ ዝሃብካኒ ኩሉስ ኣብ ማለት ዝግብኦ፣ ክገብሮ ዝግብኣኒ ነገር ፈጺመዮስ ወዲኦዮ እየ። ሕጂ ኸኣ ሰዓት ኣኺላ እሞ ናይ ወድኻ ኣኽብሮ፣ ንክኸብር፣ እስኻ ክትከብር እንዳበለ ጸሎት ይገብር፣ ከምዚ ጸሎቱ ዝገብሮ ይገብር ኣሎ ማለት እዩ። ብዚኻ ክሳይ እዩ ማለት እዩ፣ የረድእ እዩ ዘሎ። እንታይ ኢሎም እቲኦም ፈሪሳውያን? ስብሓንላህ። أما الفريسيون فلما سمعوا قالوا هذا لا يخرج الشياطين إلا ببغلول። በግሉል፣ በግሉል ከዓ እቲ ሓደ እዚ ሸያጢን ዘውፅኦ ዘሎ ብሸይጣን ገይሩ እዩ ዘውፅኦ ዘሎ ኢሎም ይዛረቡ ነይሮም እቲኦም ፈሪሳውያን ንየሱስ ምስ ሰማዕዎ፣ ምስ ረኣይዎ እዚ ክሳይ እንደገበረ። ርኢሰ ሸያጢን። ፈዓሊመ የሱዕ፣ የሱስ ከዓ ፈሊጡ እቲ ሓሳቦም ናይ ድንቅርና ምዃኑ ፈሊጥዎ። እንታይ ኢልዎም የሱስ? ስብሓንላህ። እዋ። የሱስ ከዓ እንታይ ኢልዎም? ስብሓንላህ። ፈዓሊመ ኣፍካረሁም ወቃለ ለሁም ኩሉ ልመምለከት መንቀሲመትን ዓላ ዛትሃ። ኩሉ እቲ መንግስትታት ነናቱ ክሳይ ኣለዎ፣ ተሓዚ ኣለዎ ኢልዎም። ስብሓንላህ፣ ተኽርብ ዛትሃ ተኽርብ። ግን ኣብ መጠረሻ ከዓ ኩለን እተን መንግስትታት ክሳይ ኮና፣ እንታይ ኮና እየን? ስብሓንላህ፣ ክጠፍኣ እየን፣ ክጠፍኣ እየን። ፈኢን ካነ ሸይጣን የኽሩጅ ሸይጣን ፈቀድ እንቀሰመ ዓላ ዛቲ። ሰይጣን ብሰይጣን የውፅእ እንተኸይኑ፣ ሰይጣን ንሰይጣን የውፅእ እንተኸይኑስ ተመቃቂሉ ንነፍሱ ይብሎም ኣሎ። ዓላ ዛቲ ፈከይፈ ተስብት ተኽርብ መምለከቱ። ከመይ ገይሩ ትከ እቲ ክብሪ ናቱ ንዘለኣለም ይነብር ናይ ሰይጣን፣ ብሰይጣን ንሰይጣን የውፅእ እንተኸይኑ? ኣነ ግን ካብ ኣምላኽ ዝተለኣኽኩ እቲ ቃል ናተይ ንዘለኣለም ክነብር እዩ፣ እቲ ዝመፅእ ከዓ ኩሉ ሰብ ክወርሶ እዩ ኢሉ ይነግሮም ኣሎ፣ የረድኦም ኣሎ። ወላኪን እን ኩንቱ ኣና ብሩሒላሂ ኣኽሩጅ ሸያጢን፣ ግን የረድኦም ኣሎ መጠረሽታ ከዓ ሕጂ እንታይ ኢልዎም? ግን ኣነ ኢልዎም፣ ወላኪን ኣና እን ኩንቱ ብሩሒላሂ ኣኽሩጅ ሸያጢን፣ ግን ኣነ ብመንፈስ ናይ ኣምላኽ ሰይጣን የውፅእ እንተኸይነ፣ ፈቀድ ኣቅበለ ዓለይኩም መለኩት፣ ክብሪ ናይ ኣምላኽ ክመፀኩም እዩ ኢሉ ኣብዚ ኣፀቢቑ ኣረዲእዎም ማለት እዩ። ነዓም፣ ተፈደል ዳምሶን። እዋ፣ ስለዚ፣ ከምቲ ሕጂ ንብሎ ዘለና ርትዓዊ ኢና ንብል ዘለና። ርትዓዊ ማለት፣ ሓንጎል ክቕበሎ ዝኽእል፣ ወይ ከዓ ሓንጎል እውን ክነፅጎ ዝኽእል ነገራት ኣሎ። ስለዚ ሕጂ ኣምላኽ ሰለስተ እዮም ንዝብል ሲ ንፁግ እዩ ብሓንጎል ወዲ ሰብ ማለት እዩ፣ ወላ ብልቢ ወዲ ሰብ ንፁግ እዩ። ምኽንያቱ ክልተ ሰለስተ ኣምላኽ ክህልዉ ኣይክእሉን እዮም። ነዚ ኣመልኪቱ እውን ኣብ ቁርኣን ልክዕ ገሊፅዎ ኣሎ። ኣብ ምዕራፍ 22፣ 20፣ ኣብ ሱረት ኣልኣንቢያ ማለት እዩ። ኣብ ምዕራፍ 21 ቁፅሪ 22 እንታይ ኢሉ ገሊፅዎ ኣሎ? ለው ካነ ፊሂማ ማለት ኣብዚ ዓለም እዚ ስኒ ክልተ ኣማልኽቲ ወይ ለው ካነ ፊሂማ ኣሊሃቱን ወይ ኣሊሃተን ክልተ ኣምላኽ እንተዝህልዉ ነይሮም ኣብዚ ዓለም እዚ እንተዝህልዉ ነይሩ እንታይ ምኾነ? እንታይ ምኾነ ነይሩ? ሕጂ ኣላህ ስብሓን፣ እ? ለፈሰደታ። የፅቡቅ ኣለኻ። እዋ፣ ስለዚ ስኒ፣ እንታይ እዩ ዝብል ዘሎ ሕጂ ኣላህ? ክልተ ኣማልኽቲ ነይሮም ተትኾኑ ወይ ከዓኒ ብጀካ ኣምላኽ ሲ ካልኦት ኣማልኽቲ ክልተ ሰለስተ እንተዝኾኑ ነይሮም ብቁፅሮም ሲ እንታይ ምኾነ ኢሉ እስኪ ወዲ ሰብ ክሓትት ኣላህ ይነግሮ እሞ ባዕሉ ከዓ ይምልሰሉ። ኢላላህ፣ ብጀካ ኣላህ ማለት እዩ። ብጀካ ኣላህ ካልኦት ነይሮም ተዝኾኑ። ሕጂ እንታይ ይብል? ለፈሰደታ። ዓለም ብምሉእ ምፈረሰት፣ ሰማይን መሬትን ምፈረሰ። ምኽንያቱ እዚኦም ክልተ ወይ ከዓ ሰለስተ ኣብ ሓደ ይብል እኳ እዩ ባዕሉ መፅሓፍ ቅዱስ። ኣብ ሓደ ዓዲ ስኒ ክልተ ንጉስ ዘለዉ እዮም። ኣብ ሓደ ሃገር ክልተ ንጉስ ኣለዉ ድዮም? ወይ ከዓ ብምንታይ ምሳሌ እውን ነይሩ? ሓደ ሰብ ሲ ክልተ ሓለፍቲ እንድሕር ኣለውዎ፣ ክልተ ማናጀር እንድሕር ኣለውዎ፣ ክልተ ሓለፍቲ፣ እዞም ክልተ እዚኦም ከዓ ብሓደ ዝእዝዎ እንድሕር ኮይኖም ንመን እዩ ከፍትው እዚ ሓደ ሰብ? ነቲ ሓደ ንዓ እንድሕር ኢልዎ፣ ነቲ ሓደ ከዓ ንዓ እንድሕር ኢልዎ፣ ናብ መን እዩ ክኸይድ? ንመን እዩ ከፍትው ካብ ክልቲኦም? ስለዚ እንታይ ክገብር እዩ ማለት እዩ? ኣብ መንጎዝን ክተርፍ እዩ። ክልተ ክኸውን ስለ ዘይክእል ማለት እዩ። ክኸውን ስለ ዘይክእል ልክዕ ከምዚ ሓንቲ ጓል ኣንስተይቲ ሓደ ሰብኣይ ትመርዓው ማለት እዩ። ክልተ እንድሕር ተመሪዖም ግን እቲ ቆልዓ ዝውለድ ወዲ መን ክኸውን እዩ ዝብል ዓይነት ማለት እዩ። ስለዚ፣ ኣብ ሓደ መንግስቲ ከምቲ ክልተ ንጉሳት ዘይኮኑ፣ እዚ ከዓ ርትዓዊ ዝኾነ ኣተሓሳስባ ኣብ ኣምላኽ ግን ክልተ ክኾኑ ኣይክእሉን እዮም። ክልተ እውን የለውን ኣማልኽቲ። እንታይ ደኣ? ሓደ ኣምላኽ እዩ። ለው ካነ ፊሂማ ኣሊሃቱን ኢላላህ ለፈሰደታ። ፈሱብሓነ ላህ ረበል ዓርሽ ዓማ ይሲፉን። ስለዚ ኣላህ ስብሓነ ወተዓላ እንታይ ይብል? ብሓቂ ነዚ ኣላህ እዚ፣ ንጽህና ዝግብኦ ጎይታ፣ በዓል ኩርሲ ዝኾነ ወይ ከዓ በዓል ዓርሺ፣ በዓል ዙፋን ዝኾነ ካብቲ ሶም ዝብልዎ ዘለዉ ኣተሓሳስባ ክልተ እዩ ሰለስተ ዝበሃል ካብኡ ዝነጽሐ ዝኾነ ጎይታ ይብል። ወላ ኣብ 23:91 እውን እንታይ እዩ ዝብል? መተኸዘ ላሁ ሚን ወለዲን። ኣላህ እንታይ እዩ? ፍጹም ወዲ ዝበሃል ገለ ነገር ኣይሓዘን። ወማ ካነ መዓሁ ሚን ኢላህ። ምስኡ ከዓ ካልእ ኣምላኽ ዝበሃል የለን። ርኢኻ ሕጂ ኣብ መንጎ እቲ ናይ ክርስትና ዝዛረቦ ብዛዕባ ኣምላኽን ኣብ መንጎ እቲ ናይ እስልምና ዝዛረቦ ኣሎ። ሕጂ ካብቲ ናይ ክርስትና ኣውፂኻ ንኣብነት ሕጂ ዓንተ ወይ ንገልጾ ዝነበርና ኣምላኽ ኣነ ኣምላኽ እየ። ኣብ ኢሳያስ 46:9 ኣነ ኣምላኽ እየ ብጀካይ ከቶ የልቦን ዝብል ልክዕ ምስቲ ናይ እስልምና ዝሰማማዕ እዩ። ካብቲ ናይ ነቢያት ዘስተምሃሮ ዝተረፈ ማለት እዩ። እዚ ካብቶም ቀደም ነቢያት ዘስተምሃሮ ዝተረፈ ቃላት ብሓቂ ዝገልጽ ንሓደ ኣምላኽ ኣሎ። ግን ንምንታይ እዮም ሕጂ ሓድሽ ነገር ኣምፂኦም? ከምቲ ዓንቶይ ዝበልካ ኢድሪስ ኣብ 324፣ 25፣ 28 ከባቢ ኣብ ሰለስተ ኣብ ኒቅያ ተገበረ ኣኼባታት ዘጽደቕዎ ሓድሽ ሃይማኖት እዩ ማለት እዩ። ሓድሽ ሓሳብ እዩ። እዚ ከዓኒ ንየሱስ ኣምላኽነት ሂቦሞ፣ ንመንፈስ ቅዱስ እውን ኣምላኽ ኢሎሞ፣ ንኣምላኽ ንባዕሉ እውን ሰለስተ ኢኻ ኢሎሞ። ሓደ ጥራሕ ኣይኮንካን ሰለስተ ኢኻ ኢሎሞ ማለት እዮም። ናብ ሰለስተ ምቕልቅልቅል ኣቢሎሞ። ሕጂ ናብ ሰለስተ ክመቕሉ ከለዉ፣ ኣብዚ ምናልባት ብዙሓት ክርስትያን ኢድሪስ ከም ዝሰምዖ፣ ከረድኡኻ እንከለዉ ብዛዕባ እዚ እስኪ ኣብ ቁሩብ ተተዛረብና እውን ጽቡቕ እዩ። ምኽንያቱ ሕጂ እንታይ ኢና ንብል ዘለና? ርትዓውነት ዘይብሉ ነገራት እዩ እዚ ጉዳይ እዚ። ሰለስተ እዮም ኣምላኽ ክትብል። ሕጂ ብዝኾነ ዓይነት ምሳሌ ምጽእ። እሳቶም ዘምጽዎ ሕጂ ምሳሌ ፀሓይ የምጽዋ። እዛ ፀሓይ እዚኣ ሰለስተ እያ ብሉ። ሙቐት ኣለዋ፣ ኣካል ኣለዋ፣ ከምኡ እውን፣ ሙቐት ኣለዋ፣ ኣካል ኣለዋ፣ ብርሃን ከ ኣለዋ። ሕጂ እዛ ፀሓይ እዚኣ ስኒ ሓንቲ ፀሓይ እያ ትበሃል እምበር ሰለስተ ፀሓይ ይበሃላ ድየን ንብሉኻ። ወናይ ሓቂ ኣይበሃላን እየን። ግን እዚ ድሓር ተሓቶም መሊስካ፣ ኣነ ኤግዛክት ልክዕ ከምዚኣ ሓደ ክርስትያን ሰባኺ ዝሓተተኒ ኣሎ። ሰባኺ ኣብ ኣዲስ ኣበባ ማለት እዩ። ኮፍ ኢለ ከለኹ ከምኡ መፂኡ ነዚኣ ነገር ነጊርኒ። ኣብ ናይ ኣምላኽ ስላሴ ብከምዚ ገይሩ ኣረዲእኒ ማለት እዩ። ኣነ ከዓኒ ቀሊል ሕቶ ሓቲተዮ። እሞ ኢለዮ፣ እዞም ሰለስተ እዚኦም ፀሓይን ብርሃንን ኣካል ናይዛ ፀሓይን ሲ ሓደ እዮም፣ እዋ ሓደ እዮም፣ ግን ሰለስተ ነገራት ኣለዎም። ሕጂ ኢለዮ፣ እዛ ፀሓይ እዚኣ እንድሕር ዘየላኸ ብርሃና ኣሎ ዶ? ሙቐት ኣሎ ዶ? የለን ኢልኒ። ጽቡቕ። ኣብ ሓደ ብርሃን ናይ ፀሓይ እንተ ደኣ ዘየለኸ፣ ብርሃን ናይ ፀሓይ እንድሕር ዘየለኸኒ፣ እዚኣ ፀሓይ ኣላ ማለት ድዩ? ሙቐታ ኸኒ ኣላ ድዩ? ኣሎ ድዩ? ኖ፣ ኖ፣ የለን። ብርሃን የለን። ስለዚ ሓደ ካብቶም ሰለስተ እንድሕር ጎዲሉ፣ ሰለስቲኦም የለውን። ተረዲእካኒ? ንኣብነት ንሕና ሕጂ ብለይቲ እንድሕር ኮይኑ ፀሓይ የላን ኢኻ ትብል። ፀሓይ የላን፣ ሙቐታ እውን የለን፣ ናታ፣ ብርሃና እውን የለን። ሰለስቲኡ ብሓደ እዩ ዝጓዓዝ ማለት እዩ። ብሓደ እዩ ዝጓዓዝ ሰለስቲኡ። ስለዚ እንተ ደኣ ንስኻ ከምኡ ትብል ኮንካ፣ እዞም ሰለስተ እዚኦም ሓደ እንድሕር ጌርካዮም፣ እሞ ከዓ ብፀሓይ እንድሕር መሲልካዮም፣ ስለዚ ካብቶም ሰለስተ ትብሎም ዘለኻ ናይ ፀሓይ ኣካላት፣ ናይ ፀሓይ ኣካላት ሓደ እንድሕር ደኣ ጠፊኡ፣ ሰለስቲኦም የለውን። ሕራይ፣ ካብቶም ሰለስተ ስላሴ ትብሎም ዘለኻ ኢየሱስ ኣሎ። ኢየሱስ እንድሕር መይቱ ከዓኒ ሰለስቲኦም ክሞቱ ኣለዎም። እቶም ክልተ ከዓ ክሞቱ ኣለዎም ምስኡ። ብሓደ እዮም ዝጓዓዙ። ከምቲ ምሳሌ ዘምፅኦ ማለት እዩ። ስለዚ ኢየሱስ ክመውት ከሎ እቶም ክልተ ከዓ ምስኡ ይሞቱ ማለት እዮም። ዓለም ከ ደኣ መን የመሓድራ ነይሩ? ሕጂ፣ ኢድሪስ፣ ምናልባት ካብቲ ሓደ ሓደ ሰባት ዝብልዎ ርትዓውነት፣ ከምዚ ምሳሌታት ሓደ ከም ዘሎ፣ ሓደ እንቋቑሖ እውን ይብሉ፣ ካልእ እውን ኣሎ። ምናልባት ኣብዚ ኣቲና እውን ናይ ብሓቂ፣ ኣምላኽ ሲ ብከምዚ እውን ዝግለጽ ዘይኮነ ምዃኑን፣ ፈጣሪ ብከምዚ ንገልጾ ምሳሌታት ጌርና እውን ዘይኮነስ፣ ግን ነቲ ምሳሌታት ሶም ነቲ ሰለስተ ኣብነት ዝብልዎ ኣምፂኦም እውን ርትዓዊ ዘይኮነ ነገር ምዃኑ ማለት እዩ። ብዙሕ ነገር ዝርስዕዎ ኣለዉ ማለት እዩ። ጥራሕ ፀሓይ ኣይኮነን። ፀሓይ እኮ ብዙሕ ነገራት ኣለዋ እውን። ንሳ ኣብቲ ውሽጢ እንድሕር ኣቲኻ ኬሚካላት ኣለዋ፣ ገለ ኣለዋ። ሰለስተ ጥራሕ ኣይኮነትን ማለት እዩ። ስለዚ፣ ነዚ መልክትና ከ እንታይ ክንብል ንኽእል? تفضل مرحبا إدريس. فيك. طيب. ኦኬ። እቲ ሕቶ ትብላ ዝነበርካ ጽቡቕ እዩ። ኣብዚኣ ናይ ከዓ፣ أتينا برقم 3، بارك الله فيكم. نشوف عشان نستغل الوقت. أعتقد الوقت ضيق والمادة طويلة أعتقد. بارك الله فيكم. طيب. ከምዚ ልክዕ ጠቂስካ ዝነበርካ ኣዳምሶ ናይ ሰለስተ ስላሴታት ከቀራርብዎ እንከለዉ ብዛዕባ ኣምላኽ ብእንቆቕሖ የቀራርብዎ ኢልካ ነርካ። እንቆቕሖ፣ of course፣ ኣነ ኣምላኽ ብእንቆቕሖ ክትገልጸለይ እንተ ኾይንካ፣ እዚ ንክብሪ ናይ ኣምላኽ እቲ ብዕኡ ክትዛረበኒ ትደሊ ኣለኻ፣ ኣብ እንቆቕሖ ካብ ደውረትካዮ፣ እንተ ዝገለጽካዮ ከማን ሓይሽ ይብለዋል። ውድእ እዩ። እንታይ፣ ካበያ ወፅያ እቲኣ እንቆቕሖ? ካበያ ወፅያ? ብምንታይ ኢኹም ተምስሉኒ? ኣብ ምስሊ ሰብ ከማን ተምስሉኒ እንዳበለ ኣምላኽ እንዳተዛረበ፣ ኣብ ምስሊ ሰብ ገይርኩምኒ፣ ነቲ ፈጣሪ ገዲፍኩም ነቲ ፍጡር ንዑ ትግዝኡ እንዳበለ፣ ከምቲ ኣብ ሮሜ 1፣ ኣብ ሮሜ 2 ዝረኣናዮ፣ ወይ ብሮሜ 6፣ ብሮሜ 16 ካብ 1 ጀሚርካ ስጋብ ታሕቲ፣ ወይ ብሮሜ ከዓ፣ ኣብ ሮሜ 2 ካብ 19 ጀሚርካ ንታሕቲ እንዳወረድካ ነቲ ፍጡር ገዲፍኩም ነቲ ፈጣሪ፣ ነቲ ፈጣሪ ገዲፍኩም ነቲ ፍጡር ትግዝኡ እንዳበለ፣ እንዳካ ኣብ ምንታይ ተምስሉኒ? ኣብ ስእሊ ዶ ተምስሉኒ? ኣብ ሰብ ተምስሉኒ? ከመይ ዝመስል የለን። ኣነ ሰማይ መሬት እንደፈጠርኩ እንዳበለ ኣምላኽ እንዳነገረና፣ ኣብ እንቋቑሖ ተምስሎ፣ እንቋቑሖ ወሲድካ ደርብያ። ንኣብነት ብዛዕባ ምንታይ ኢና ንዛረብ ዘለና? መድሓኒ ናይ ህይወት ንዘለኣለም ህይወተይ ዝድሕነሉ ነገር እዩ። ብኡ እየ ዝዛረብ ዘለኹ። መድሓኒ ክብል ከለኹ ከዓ የሱስ፣ የሱስ፣ የሱስ ኢልካ፣ የሱስ መድሓኒ፣ እቲ መድሓኒ እንታይ እዩ? እቲ መድሓኒ ናቱ ብኡ እንተ ኣሚንካ ንዘለኣለም ህይወት እሱ ነቢ ምዃኑ፣ ካብ ኣምላኽ ልኡኽ ምዃኑ፣ ከምቲ ወንጌል ዮሃንስ 17:3 ነቲ ዝለኣካዮ የሱስ ንኽፈልጦ ኣምላኽ ሓቂ ንስኻ በይንኻ ምዃንካ እንዳበለ፣ ንኡ የሱስ ከዓ ልኡኽ ምዃኑ እንተ ኣሚንካ ሓቅን መንገድን ህይወት እዩ። ኣብ ነብሱ ይኮነ ከምቲ እሶም ክርስትያን ኣሕዋትና ቀሪጾም ቀራሪጾም የሱስ ሓቅን መንገድን ህይወት እዮም። ቅርጽ ንዓ ወዳኣያ፣ ወዳኣያ ክቡር ሓወይ። ቃል ኣምላኽ ኣይትቀራርጾ፣ ይኣክል። ተቀራሪጹ ስጋብ ሎማዓልቲ ኣብ ምንታይ በጺሑ ኣሎ ይፈልጥ እየ። ግን ሎማዓልቲ ኣብዚኣ ምሳይ በጺሓ ዘላ ከማን፣ እቲኣ ጽሒፍቲ ውሽጢ መጽሓፍ ቅዱስ ዘላ ከማን፣ ንዓ ከማን ኣብ መልሓስካ ቀሪጽካለይ፣ ኣነ ሓቅን መንገድን ህይወት እየ ኢሉ የሱስ ኣምላኽ እዩ። ቅርጽ። ና፣ ኖ፣ ኖ፣ ኖ። እድሪስ እዩ ሽመይ። እንታይ ኢልካ ኣለና? እድሪስ ወዳእያ ክብለካ እየ። ዘይኣኽለና፣ ክንደይ ድዮም ቀራሪጾሞ፣ ክንደይ ድዮም ተሓሪፎሞ፣ ክንደይ ድዮም? እቲ ጽሑፍ ዘሎ ከማን ሕጂ ሎማዓልቲ ከማን ይቅርረጽ ኣሎ ብመልሓስ። ሓቅን መንገድን ህይወት እዩ፣ የሱስ ኣምላኽ እዩ። ኖ፣ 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 ኣይትቅረጻ፣ ከምኡ ኣይኮነን። ኖ፣ ኖ፣ ኖ። ሓቂ፣ የሱስ እንታይ ኢሉ? ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ ዝበጽሕ ሰብ የለን። እዚ ናይ ኣቦ ስለ እንታይ ጸገምኩም ምስ ኣቦ ኣሕዋተይ? ነቲኦም ኖርማል ክርስትያን ኣሕዋተይ ኣይኮንኩን ዝዛረብ ዘለኹ፣ እቲኦም ህዝቢ ኖርማል፣ ነቲኦም ሰበኽቲ ኢና ትብሉ። እንታይ ጸገምኩም ምስ እግዚኣብሔር ኣቦ? እሞ የሱስ ጌጋ ድዩ ገይሩ? ጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበልኩም። እዋ። ኢልዎ የሱስ። ብጣዕሚ ይገርም እዩ። ብዛዕባ እንቋቑሖ መሳሲሎሞ። ሴርካ ወዳእያ እቲኣ እንቋቑሖ። ብዛዕባ ኣምላኽ ትዛረበኒ እንከለኻ ብእንቋቑሖ እዩ ትዛረበኒ። ካብ መይ ወፂኣ? ብምንታይ፣ ብኣየናይ ኣካል ወፂኣ? እዚታት ኩሉ ኣብ ሓሳብ ግበሮ። ብዛዕባ ፀሓይ ኢልካኒ? እወ። ከም ዝበልካዮ ኣዳም ሶን፣ እቲ ብርሃን እንተዘየሎ ንሳ ትህሉ ድያ? እዚ እውን ሕቶ እዩ። ግን ኣነ ኸ እንታይ ምበልኩ? መን ፈጢርዎ እዚኣ ፀሓይ? ኣምላኽ። ብፍጡር ናይ ኣምላኽ ሲ ከም ምሳሌ ንኣምላኽ ጌርካ ኣይተቀራርበለይ። ኣምላኽ ኣምላኽ እዩ። ብምንታይ ተመሳስሉኒ? ኢሉ። እዚ ኸ ሓደ ክሳይ ዘለዎ እዩ ማለት እዩ። ኣብዚ ሕጂ لكن إن كنت بإصبع الله أخرج الشياطين፣ ብፅብዒት ንኣምላኽ ገይረ ክሳይ የብፅእ እንተኾይነ መንግስቲ ኣምላኽ በፂሓትኩም ኢልዎም የሱስ። ኣብዚ ኸ لو كما تقول أن كل الكتبة يكتبون يعبرون፣ ስብሓን ኣላህ፣ እንታይ ኢሎም ሕጂ እዚኦም? لو كان أن ولكن إن كنت بإصبع الله أخرج الشياطين ይብሉና ምሽ? فقد أقبل عليكم ملكوت الله፣ ብፅብዒት ንኣምላኽ ገይረ ሸያጢን የውፅእኒ ስለ ዝነበርኩ መንግስቲ ኣምላኽ ክመፀኩም ኢልዎም። لو كما تقولون፣ ከምዚ እሶም ዝብልዎ እቶም ኣሕዋትና ክርስትያን፣ أن كل من الكتبة يكتبون بتعبيره ولكن المعنى منهم عند الله። ኩሎም በብሓሳቦም እዮም ዝፅሕፉ፣ ግን እቲ ሓሳብ እሱ እዩ። ግን እቲ ሓሳብ ከ እሶም ከ መንፈስ ናይ ኣምላኽ ኣለዎም ስለ ዝብሉ ነቶም ኣሕዋት ክርስትያን እንታይ ኣሎ መስለካ? إن كلمة إصبع الله تساوي روح الله። ፅብዒት ናይ ኣምላኽ መንፈስ ኣምላኽ እያ ክሳይ ተብል ማለት እዩ። ኣብቲ ፅብዒት ኣምላኽ ኢሉና፣ ኣብዚ ኸ መንፈስ ኣምላኽ ኢሉና። እቲ ፅብዒት ኣምላኽ ከዓ መንፈስ ኣምላኽ እያ ማለት እዩ። فلو كان روح الله هو روح القدس፣ እቲ መንፈስ ናይ ኣምላኽ፣ መንፈስ ኣምላኽ እሱ መንፈስ ቅዱስ እንተኾይኑ፣ كما تقول፣ ከምዚ እንተነስዮስ ኣብ ዝፍስሮ፣ ምሽ ንስኹም ትፍስሮ ዘይኮነስ፣ ከምቲ ኣትናስዮስ ዝብሎ ትርጉም ዓቢ ተርጋሚ ኣሎ፣ ዝትርጎሞ ከም እንተወሲድናዮም፣ وأنتم تزعمون أن الحياة هي روح الله፣ እታ ህይወት ከኣ መንፈስ ኣምላኽ እያ ትብሉ። فهل كاتب الإنجيل الذي قال إصبع الله مخطئ؟ እቲ እዚ ወንጌል ዝፀሓፈ ኸ ፅብዒት ናይ ኣምላኽ ዝበለ ኸ ሓስዩ ድዩ? ለኣኑ ንስኹም እቲ ህይወት ሲ መንፈስ ኣምላኽ እያ ትብሉ። መንፈስ ኣምላኽ ከ ፅብዒት ናይ ኣምላኽ ድያ ወላ እሱ ተጋግዩ? ብጣዕሚ ይገርም እዩ። ግን ኣነ እንታይ ምበልኩ? أتيني برقم 4، بارك الله فيك. وهل كانت أقنوم صالح وأقانوم غير صالح؟ ኣካል ከ ሄር ይበሃል ወካልእ ኣካል ከ ሄር ዶ ይበሃል? ሕጂ ንኣብነት የሱስ እግዚኣብሄር ድዩ ወላ ኣቦ እዩ እግዚኣብሄር? እቲ መንፈስ ናይ የሱስ ከ እግዚኣብሄር ድዩ? እንዲ ሕጂ ብዚ ሄር ትበሃል ኣላ ዋላ እንታይ ኣመዓራርዮማ እንተለዉ እንታይ ኢሉ? ስብሓንላህ፣ وهل كانت أقنوم صالحة وأقنوم غير صالحة؟ ده الواضح، واضح። ስብሓንላህ፣ እዚ እቲ ልክዕ ንሕና ንሪኦ ዘለና። ኣብ ማቴዎስ 19:17 እንታይ ኢሉና? فقال له يسوع لماذا تدعونني صالحا? ስለምንታይ ሲ ንዓይ ሲ ሄር ትብሉኒ፣ እግዚኣብሄር ትብሉኒ ኢልዎም። ኣብዚ ሕጂ ከምኡ እንተ ኣብቲ ትግርኛ ደሓን ከንብባ ዳምሶን እውን፣ ስለምንታይ ንዓይ ሲ ሄር ትብሉኒ፣ እግዚኣብሄር ትብሉኒ? እግዚኣብሄር ዝበሃል የለን ብጀካ ሓደ ፈጣሪ፣ ብጀካ ሓደ ፈጣሪ ኣምላኽ። ስብሓንላህ። فقال له يسوع لماذا تدعونني صالحا؟ ليس أحد صالحا إلا الله وهو الآب። ውዱእ እዩ። ብፍጹም እግዚኣብሄር ዝበሃል የለን ብጀካ ሓደ እግዚኣብሄር ፈጣሪ። ኣብዚ ዶ ሕጂ ንኣብነት الأمر الذي يقطع بطلان التثليث፣ ስላሴ እዚ ይቆርጾ እዩ። በዚ ስላሴ የለን፣ መንፈስ ቅዱስ የለን፣ የሱስ የለን፣ ገለ የለን፣ ገለ ሓደ እግዚኣብሄር ይነግረና ኣሎ። ኣብ ወዲኣታ እያ። ስብሓንላህ፣ وانعدامه من الأساس፣ ብፍጹም ካብ ፈለማ ከም ደየለ። ዓንተይ ትዝክሩ፣ ድሕሪ ልደት የሱስ ብ250 እዮም እዚ መንፈስ ቅዱስ ኣምላኽነት ዝሃብዎ ይብለኩም ነይረ። ኣብዚ ከዓ መንፈስ ቅዱስ የለን ብፍጹም። ሓደ ኣምላኽ ይብለካ ኣሎ ምሽ? እሱ እቲ ሓቂ ይብለካ ኣሎ። ስብሓንላህ። وانعدامه من الأساس. إن كان المسيح عليه السلام قد رفض أن يدعى صالحا، فكيف يرضى بأن يدعى إله؟ ኣነ ሄር ኣይኮንኩን እንዳበለ ኣሕዋተይ፣ እሱ ዝብለና ዘሎ የሱስ እዩ። ከመይ ገይሩ ኣነ ኣምላኽ እየ ይብል? ብፍጹም ኣይበለን ከዓ የለን፣ ስለ ኣምላኽ ስለ ዘይኮነ። ስብሓንላህ፣ ስለ ዘይኮነ። وهل الأقانيم تساوي، الأقانيم الثلاثة تساوي في العلم كما تزعمون؟ ስብሓን፣ ሓንቲ ድዮም? ኩሎም ይፈልጡ እዮም? እዚኦም ሰለስተ ኣካላት ከ ይፈልጡ ድዮም? ዓለም መዓስ ከም ትውዳእ፣ ኣነ እንታይ ከም ዝገብር፣ እንታይ እዩ ይፈልጡ ድዮም? ፍልጠት ናይ ዘለኣለም ኣለዎም ድዩ ወላ የብሎምን? ائتيني برقم 4። ይፈልጡ ድዮም ወላ ኣይፈልጡን እዮም? ብፍጹም ኣይፈልጡን እዮም። እዚኦም ከዓ ፍልጠት ናይ ዓለም፣ ዓለም መዓስ ከም ትውዳእ ገሌታት ኣለዎም ድዩ? مشرف تشرف علينا، تكرم علينا 4። ቁፅሪ 4። ይፈልጡ ድዮም ዓለም መዓስ ከም ትውዳእ ወላ ኣይፈልጡን እዮም? እዚኦም ሰለስተ ኣካላት ከ፣ መንፈስ ቅዱስ፣ ኣብ፣ የሱስ፣ እዚኦም ሰለስተ ዓለም መዓስ ከም ትውዳእ ይፈልጥዋ ድዮም ወላ ኣቦ ጥራይ እዩ ዝፈልጣ? ኣነ እነብር ኣለኹ ብዚ ዓለም እዚኣ፣ ዓለም እዚኣ ክትውዳእ እያ። ሽዑ ከዓ ኣምላኸይ ክረክብ እየ። ሽዑ ከዓ ገነት ወይ ገሃነም ክበፅሕ ተኸይነ ይፈልጣ ድዩ እዚ ኣምላኽ እዚ ንዑ ዝግዛእ ዘለኹ ዓለም መዓስ ከም ትውዳእ? ለኒ ህይወተይ ንዑ ሂበ ኣለኹ። በቃ ኣይፈልጥን እየ። ህይወተይ ኣብ መጅሁል ክነብር ኣይደልን እየ። ኣብ መጅሁል ነገር፣ ኣብ ዘይፍለጥ ነገር ክግዛእ ኣቦ የፅንሐኒ፣ ካብ ኣቦና ፀኒሕና መርገም ከይኑና ይኣኽለኒ እዩ። ኖ፣ ኖ፣ ይኣክል እዩ። ኦኬ፣ የሱስ ይፈልጣ ድዩ ወላ ኣይፈልጣን እዩ? እዚ እውን ክንሪኦ ኢና ማለት እዩ ብእካኑ። ሕጂ እንታይ ኢሉ እዚ? ስብሓንላህ። وأما ذلك اليوم፣ እታ መዓልቲ እቲኣ፣ ወታ ሰዓት፣ وتلك الساعة፣ يوم القيامة፣ እታ ሰዓት ከ እቲኣ ሰዓት ትውዳእ ኣላ ማለት እዩ። فلا يعلم بها أحد፣ ማንም ዝፈልጠላ የለን። ውዱእ እዩ። ኣበይ ኣሎ መንፈስ ቅዱስ? ቢግ ኮስችን። ኣይተውፅኣዮ መንፈስ ቅዱስ ኣብ ርእስኻ ግበሮ። ዝነግረና ዘሎ ሰብ ኖርማል ኣይኮነን። የሱስ እዩ ከምዚ ዝብልዎ ንስኹም። ኦኬ፣ فلا يعلم بها أحد ولا الملائكة። መን እዩ ዝበለፀ? ዝበለፀ ድሕሪ ኣምላኽ ዝስራዕ መን እዩ? ንኣብነት ወላ የሱስ ስኻ ሕጂ ኣምላኽኻ ትብሎምስ ድሕሪ ኣምላኽ ዝስራዕ መልእኽቲ ሰማይ እዮም። ብመን ሕጂ ሂቡካ ኣምላኽ? ክዛረበካ እንከሎ ሕጂ የረዳእካ እንከሎ እንታይ ኢሉካ? ወላ መልእኽቲ ሰማይ ኮነ ዝበለፀ ነገር ድሕሪ ኣምላኽ ዝስራዕ ነገር እንድዩ። ወላ መልእኽቲ ሰማይ الذين ኣብ ሰማይ ዘለዉ፣ ኣብ ሰማይ ዘለዉ መልእኽቲ ሰማይ ኣይፈልጥዋን እዮም። ብጀካ መን? ብጀካ መን? ኣብ፣ ወልድ፣ መንፈስ ቅዱስ። ብጀካ እዚኦም ሰለስተ ይብለና ኣሎ። ፅሑፍ ቅድምኹም ኣሎ። መን እዩ ዝፈልጣ? መንፈስ ቅዱስ ይብለና ኣሎ። ኣብ ይብለና ኣሎ። ወልድ፣ ብጀካ ኣብ፣ ወልድ፣ መንፈስ ቅዱስ እዚኦም ሰለስተ ብጀካኦም ሓደ እዚኦም ኮይኖም ዘለዉ ብጀካኦም መልእኽቲ ሰማይ እውን ከደ ይፈልጣ የለን ይብለና ኣሎ። ንኣማና ክትከውን ኣብ ወንጌል ማቴዎስ 24:36 ኣብኡ እውን ኣላ እያ መስለኒ። ታሪኹማ ተተርጊማ ኣላ። እዚኣ ኸዓ ልክዕ ብቁፅር ኣምፂእዎ ኣሎ። ወልድ ኣምፂኡ ኣሎ፣ ብኡ ከማን ከም ዘይፈልጣ፣ ገለ ከም ዘይፈልጣ ኩሉ ኣምፂእዎ ኣሎ። ሕጂ እንታይ ኢሎም? وهو أيضا دليل على بطلان التثليث። ስላሴ እዚ ኸዓ ብፍፁም ከም ዘየለ፣ بطلان على الثالوث። سبحان الله، من داخل الكتاب المقدس، لأن المسيح خصص علم الساعة لله فقط። የሱስ እንታይ ኢሉና? ዓለም መዓስ ከም ትውዳእ ኣምላኽ ጥራይ እዩ ዝፈልጣ ኢሉ ኣርባዕተ ነጥቢ ከምዚ ገይሩ ዓፂዎ። የሱስ ዝዓፀዎ እስኻ ሎም መዓልቲ ቤተ ክርስቲያን ከፊቶሞ ተኣሚንካ ትገዓዝ ኣለኻ ክቡር ሓወይ። ህይወትካ ካብኡ ዝተኣሰረ እዩ። ንዓይ ከም ፀላኢኻ ትርእየኒ ኢኻ። ሰማይን መሬትን እዚ መልሓስ ዝሃበኒ ኣምላኽ እሱ ሎም ድሕሪ እዚኣ ሎም መዓልቲ እዚኣ የዛርበኒ። ብፍቕሪ እንተዘይኮነ እዚ ዝዛረቦ ዘለኹ። ወላሂ ልዓዚም ካባኻ ዝረኽቦ የብለይን። ካብዚኦም ኣሕዋትና ግዜኦም ሰዊኦም እዚ ኩሉ ንዓኻ ክበፅሐካ እሶም ዝገብርዎ ዘለዉ እሶም እውን ካባኻ ዝረኽብዎ ነገር የብሎምን። ግን ወላሂ ልዓዚም እቲ ሓቂ ፈሊጥካ ጥራይ ብቅሳነት ብሰላም ክትነብር፣ ለይትን መዓልትን ክትሳቀ፣ ንኣምላኽ እየ ዝግዛእ ዘለኹ፣ ንመንፈስ ቅዱስ እየ ዝግዛእ ዘለኹ፣ ንየሱስ ድንግል ማርያም ተብልዖን ተስትዮን ዝነበረት ካብኣ ዝጠፍአ ከምቲ ሉቃስ 2:44 ካብኡ ወሪድካ ኣበይ ዳ ጠፊእካ ኣነን ኣቦኻን ክፍትሸካ እንከለና እንዳበለቶ የሱስ እንዳጠፍአ ንዑ እየ ዝግዛእ ዘለኹ፣ ንመን እየ ዝግዛእ ዘለኹ ኢልካ ለይትን መዓልትን ክትሳቀ ንዓኻ ክሕግዘካ ኢለ ክሳይ ዝገብሮ ዘለኹ። በዚ ኣጋጣሚ እዚ ቦታኡ ኣይኮነን ግን ከዓ ክነግሮም ሓንቲ ሓፍትና ወዲ ወላ ጓል ኣይፈልጥ እየ ስጋብ ሕጂ ግን ብሽም ናይ ክርስቲያን ክርስቲያን እዩ ከዓ ብዙሕ ሕቶታት ይሓተኒ ነይሩ። ማሻላ ኩሉ መሊሰሉ ወላሂ ተገሪሙ ከዓ ወይ ኢንሻላ ረብል ዓለሚን እንታይ ሂብዎ ዋላ ብመንገዲኡ ከማን እንተስሊሙ ኢንሻላ ኣይ ሆፕ ትሰምዓኒ እንተለኻ መርምር ከምቲ ትምርምሮ ዘለኻ ልክዕ ሂበካ ዝነበርኩ ስላሴታት ተረዲኡካ መርትዖታት ዝሓቱካ ዝነበረ ቀሺታት ኩሎም ንዖም ክትህቦም ሂበካ መፅሓፍ ቅዱስ የመስግን ነይሩ። ስለዚ ፃዓሩ ድልዋት ኩኑ ንኩሉ ነገር ክትፈልጡ እቲ ሓቂ ክትፈልጥዋ ከምሳኻ ሓራ ክተውፃእኩም እያ ካብ ዝበለ እዚኣ ነገር እዚኣ ክትፍፀም ኣለዋ። መዓልቲ መዓስ ከም ትውዳእ ኣይፈልጣን ኢየሱስ ስላሴ ኣይነበረን ኣብቲ ግዜ እዚ ونفاه عن نفسه ካብ ነፍሱ ከዓ ኢየሱስ ነጊሩና ኣካላታት ኣነ ኣይፈልጣን እየ ኢሉ ልክዕ كما نفاه عن الآخرين ብዛዕባ ካብ መልእክቲ ሰማይ ከማን ኣይፈልጥዋን ኢሉና። كان لا بد أن يعلم الابن እቲ ወድ ምፈለጠ ነይሩ ኣምላኽ ነይሩ እንተተኸውን ما يعلمه الله ኣምላኽ ዝፈልጦ ወልድ ክፈልጦ ነይርዎ። فظهر أنه ليس إلها እንታይ ይርዳእና ካብዚ ሕጂ የሱስ ኣምላኽ ካብ ዘይኮነ መዓልቲ ሰዓት መዓስ ከም ትውዳእ ካብ ዘይፈለጠ መንፈስ ቅዱስ ከዓ ብፍፁም የለን። ድሕሪ የሱስ ካብ ዝመፀ ኣብዚ ተጠቀሰን ከዓ እቲ መንፈስ ቅዱስ መንፈስ ቅዱስ ምስ ተጠቀሰ ነይሩ ክንዲ መልእኽቲ ሰማይ ይጥቀሱ ለኣኑ ብደረጃታት እንተ ነይሩ ተትኸውን ኣብ ተጠቂሱ ወልድ ተጠቂሱ ኣሎ፣ መንፈስ ቅዱስ ስለ ደይነበረ፣ እቲ ደሎ እዩ ዝፀሓፍ፣ ደየለ ይፀሓፍን እዩ። እቲ ደሎ እዩ ዝፀሓፍ፣ ክቡር ሓወይ። بارك الله فيكم. طيب. تفضل. بارك الله فيك ኢድሪስ። እቲ ግዜ ምናልባት ከይዱ እዩ ዘሎ፣ ተወዲእና ኢና። ተወዲኣ ኣላ ማለት طيب، لو أعطوني 5 دقائق، 5 دقيقة ተዋሂበ፣ إن شاء الله ተሪፈን ዘለዋ ኩለን ከብለን። ካልእ ፕሮግራም ስለ ዘለና ተወዲኣ ኣላ እታ ግዜ። إن شاء الله ምናልባት نصف دقيقة ክህበካ እየ። ፍርቂ ደቂቃ ኣላ፣ ኣጠቓልል ኣቢልካ ንዝመፅእ ግዜ إن شاء الله ነብል። ائتيني، أوكي. ائتيني برقم، الرقم اللي بعديها. طيب، ኣጠቓልላ بارك الله ኢድሪስ። ደሓን ኣጠቓልል ኣብላ ብሓሳብ بها عشان أفكر بها. باقي لك عطواي. يعني خلي يظهر في الشاشة وأنا أقفل بها. هي اللي بتقفل. إيه، بارك الله فيكم. إيه، وهذا كله ልክዕ ከምቲ ኢየሱስ ዝበሎ ሕጂ ኸዓ እንታይ ኢሉ? እዚኣ ኣላትና ንሪኣ ኣለና ኩላትና። سبحان الله። እንታይ ኢሉ? الله المستعان. ثانية. طيب. أوكي. هو رجع. اللي بعديها يا أستاذ، رقم 7 هي، رجعت فيها. እንታይ ኢሉና? وهكذا يقول يوحنا، سبحان الله، وهذه هي الحياة الأبدية أن يعرفوك. رقم 7 أتينا بها. طيب. أن يعرفوك. ኢየሱስ ልክዕ እንታይ ኢሉና? እቲ ሓቅን መንገዲ፣ እቲ ሓቂ ኣምላኽ መን እዩ? ሓደ ኣምላኽ እስኻ በይንኻ ምዃንካ። እዚ ኸ እዚ ኣምላኽ ናብኡ ዝፅዋዓካ ዘለኹ። እዚ ኩሉ ህይወተይ ለይቲ መዓልቲ ዝነግረካ፣ እዚ እቲ ሓደ ኣምላኽ ቅድመኻ ኣሎ። ወንጌል ዮሃንስ 17:3። ኣምላኽ ሓቂ እስኻ በይንኻ ምዃንካ። وهذه هي الحياة الأبدية أن يعرفوك أنت الإله الحقيقي وحدك ويسوع المسيح الذي أرسلته. እዚኣ እንታይ እያ? ቃል ብቃላ እቲ ኣስላም ዝኣምኑላ ዘለዉ። لا إله إلا الله المسيح عيسى رسول الله። ኣምላኽ የለን ብጀካ ሓደ ፈጣሪ ኣምላኽ። የሱስ ዝብለካ ዘሎ ኣይትጠራጠር፣ ብቀይሕ ተፃሒፉ ኣሎ፣ ረኣዮ። ኣምላኽ ዝበሃል የለን ብጀካ ሓደ ፈጣሪ። የሱስ ከኣ እቲ ኣምላኽ ዝለኣኾ ልኡኽ ናይ ኣምላኽ፣ ከምቲ ዳዊት ዝለኣኾ፣ ከምቲ ሙሴ ዝተለኣኾ፣ ከም ኩሎም ነቢያት ዝተለኣኾ፣ ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ፣ እዚኣ ናይ ዘለኣለም ህይወት እያ። ኣስላም ተኣምኑላ ዲኹም እዚኣ? እወ፣ of course። لا إله إلا الله محمد رسول الله፣ የሱስ ኣብ ልኡኽ ምዃኑ እዚኣ ኢና ንኣምን። وبارك الله فيكم ኣሕዋተይ፣ إن شاء الله ትመፅእ ዘሎ፣ إن شاء الله ክንቅርባ ኢና ተሪፉ ዘሎ። والسلام عليكم ورحمة الله وبركاته. وعليكم السلام ورحمة الله ኢድሪስ፣ ብጣዕሚ ነመስግነካ። إن شاء الله ዝመፅእ ዘሎ ክንቅፅሎ ኢና፣ ዝመፅእ ዘሎ ሰሙን ማለት እዩ። ብጠቓላሊ ብዛዕባ ርትዓዊ ስነ መጎተ ብዛዕባ ስላሴ ዝብል ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.